أرسط زينة ممحيش أواج مرجع مزجبا بارتات بوليتيكان سنمقبار مرجع إثيوبيا صديق برسات أقرب نمكل خال تقاريس وزنبرا حلوة دنتات كمز تجمرة بيروح رشاكل التقرأ فليتو وصائي ندبوب أفريقيا 3 عامات زمرح سلفي بهير أو كونغرس أفريقيا ANC أبتها قراب استخايد مرت أزنبرو عبلالي دمسي بمسانو سلطان ككافل مخانو تغليسو سلامتنا تقبلوا كبرات تخطاتلتي نزعت زدالو زيناتات حزنا لكم قريبنا لنا زيناتات جيتاچو علوم كساخوم كصنحه سنة مكتال نكون لكم تمنيتايو فلما حصرت زيناتات ممحيشي أواج مرجع مزجبا بارتات بوليتيكان سنة مقبار مرجع إثيوبيا صديقهم بايتو كلت هزبي ممحيش أواج مرجع مزجبا بارتات بوليتيكان سنة مقبار مرجع إثيوبيا صديقهم تصوعي منستر منغستي تبايتو تسفاي بلجيجي ممحيشتي أواج بعدك أو قالسي سلطان محاز دليو حايلتات حقاون سلامون أماراتات نكختلو زيقبريلام سلام إثيوبيا نمتنخار تجمر صعري زحق زاد لا يزخونه ممحاج تقبرلو كم زخونه ون حبيرام بحايلنا فون مزن صاغمات نمفتاح مفتان بزوح واقع فيلنايو بمبال ناي لوط منغسين سلامو مرازتات بتغهات يسرح كم زلون ابريهم ባህሊ ፖለቲካን ምምዕባል ማዕቀፋት ሕጊ ምምሕያሽን ብዕድቂ ቃልሲ ዝሳተፉ ጉጅለታት ናብ ሕጋዊ መገዲ ንኽመጹ ምቹው ኩነታት ምፍጣር ሓደ ጠመተ ከም ዝኾነ ገሊጾም ስለ ዝኾነ ብዝተፈላለዩ ምኽንያታት ናብ ዕድቃዊ ቃልሲ ዝኣትዉ ጉጅለታት ሕጋውን ሰላማውን ቃልሲ ፖለቲካን ክገብሩ እቲ ኣዋጅ ምምሕያሽ ኣገዳሲ ከም ዝኾነ ተዛሪቦም منقصقاس عدقاو قالسين إثيوبيا العلواقا يخفلا كم زلو بمقلاص أبالات بيت مخرينة ممحايش أواجابي إثيوبيا سلام نمتنخار زقبر صعري زحقز كم زخونا مقلاصهم قلقالو سينا إثيوبيا تسابسيبو لهم سلا زخونا تبايتو لمعالتي أبزس سالتو أخيبا ممحايش أواج مرجع مزقبا بارتات بوليتيكان سنة مقبار مرجعان إثيوبيا بأبزحاز دمسي أصدق اللهم ኢትዮጵያን ሪፐብሊክ ኮሪያን ቁጠባዊ ፋይናንሳዊ ርክበን ብዝበለጸ ንምምሕያሽ ቃል ኣትየን ሚኒስትር ገንዘብ ኣሕመድ ሽዴ ምስተተካይ ምክትል ሚኒስትር ቁጠባውን ፋይናንስን ሪፐብሊክ ኮሪያ ኪም ባንግ ህዋን ዘትዮም ኣይታ ኣሕመድ ሽዴ ተን ሃገራት ብደም መስዋዕትነት ዝተመስረተ ናይ ነዊሕ እዋን ታሪካዊ ርክብ ከም ዘለወን ኣዘኻኺሮም ريبوبليك كوريا مسي إثيوبيا ناي $1 بليون سممعنت فاينانس بمختاما أمسجنام ريبوبليك كوريا نتدقف جنزب كب نختبل زحاتو توم منستر إثيوبيا 126 مليون هزبي زلوا سلوت كتباون مسفح فعتري زلان ممحاش فاينانس كم تركبن حبيرام أيتا أحمد زمدناتات جنزبن كتبان تهاجر ناب زحشة بركي نمبصح قالاتيوم كيم باينك خوان بقدوم ركب فاينانسن كتبان كلتين هاجرات بزبلت نمحيال كم صرحو قليصهم هاجروم إثيوبيا توساخي دقف جنزب نمقبار باهجي كم زلوا محبارهم إمباسي إثيوبيا أب ريبوبليك كوريا زو حبريتام أردي اللهم أمونغو إثيوبيان ريبوبليك كوريان أب عودي تمرتي بحبار نمسرح زخل زتا تساليتهم تيز تخايد للزب أب عدل تمرتي لووت لمدي لعلو تكالات تمهرتي مصنعة مرمرن كمون أب قداي ساينسن تكنولوجين بحبار نمسرح زخل يتباهلو منستر تمرتي بروفيسور برهانو نقاب زهاب ومبري كاب ريبوبليك كوريا لمدي زوس دلهم عودتات كم زي تسالت قليصهم مثل مكتل قداماي منستر تمرتين دبوب كوريا لي جوخو أبزنبرم زتون مونغوتن حقرات أمتحبار عودي تمرتي تأميتهم كم زي تزاتيوز قلصتهم منستر أبتعودي زلو متحبارات تناخيرهم كقصل يوميلهم بزيد ما بعدل تمرتي لووت المدل على تكالات تمرتي مصنعتين مرمرن كمون
ኣብ ጉዳይ ሳይንስን ቴክኖሎጂን ብሓባር ንምስራሕ ዘኽእል ምይይጥ ከም ዝተገብረ ገሊጾም ካብዚ ብተወሳኺ አርቲፊሻል ኢንተለጀንስ ብዝምልከት ልውውጥ ልምዲ ንምግባርን እቲ ቴክኖሎጂ ፍልጠትን ክእለትን ኣብ ተግባር ንምውዓል ዘተ ከም ዝተገብረ ፕሮፌሰር ብርሃኑ አብሪሃም ኤፍኤም አዲስ 97.1 እንተካይዶ ዝጸንሐ ወፍሪ ንባብ 100 መዓልታት ንካልኦት መራኸብቲ ሓፋሽ ዓብዪ መርኣያ ዝኸውን እዩ ክብላ ሚኒስትር ዴኤታ ግልጋሎት ኮሙኒኬሽን መንግስቲ ሰላማዊት ካሳ ተዛሪበን ኣብ መዛዘሚ መርሃ ግብሪ መበል 24 በዓል ምስረታ ኤፍኤም አዲስ 97.1 መደረ ዘስማዓተን ሚኒስትር ዴኤታ ንኤፍኤም አዲስ ብሰለስተ ነገራት ከም ዝተሓሕዝኦ ብምግላጽ እቲ ጣብያ ብከተማነት ምስ ምድሓን ወለዶን ህንጸት ወለዶን ይተሓሓዝ ኢለን ኤፍኤም አዲስ ጀማሪ ፈኖ ሬድዮ 24 ሰዓታት ምዃኑ ዘዘኻኽራ ሰላማዊት ባህሊ ስራሕ ኣብ ምፍላጥ እውን ዓብዪ እጃም ከም ዝተፃወተ ተዛሪበን እቲ ጣብያ ተሳታፍነት ዜጋታት ዘጀመረ ከምኡውን ሃገራውን ዕለታውን ጉዳያት ንቅድሚት ብምውፃእ ፈላማይ ምዃኑ ገሊፀን ዘገናዝብን ዘስተንትንን ወለዶ ንምፍጣር ምንባብ ፈላማይ ምርጫ እዩ ዝበላተን ሚኒስትር ዴኤታ ባህሊ ንባብ ንምዕባይ ስራሕ ዘሎ ስራሕ ዝነኣድ ምዃኑን ገሊፀን እቲ ጣብያ እንተሳልጦ ዝጸንሐን ብቶም ቀዳማይ ሚኒስትር እውን ኣፍልጦ ዝተዋሃቦን ወፍሪ ንባብ 100 መዓልታት ካልኦት ትካላት እውን ልምዲ ክወስድሉ ዝግባእ እዩ ኢለን መራኸብቲ ሓፋሽ ኣጀንዳ ህዝቢ ናብ መድረኽ ብምምጻእ ኣብ ህንፀት ሃገር ዘበርክትዎ ኣስተዋፅኦ ልዑል ብምዃኑ ኣብዚ ሕዚ እዋን ኮርፖሬሽን ብሮድካስቲንግ ኢትዮጵያ ኢቢሲ እናተጓዓዞ ዘሎ መገዲ ዘበናውነት ካብ ምትብባዕ ብተወሳኺ ትማሊ ብምዝካር ንሎሚ መሰረት ዝኸውን ተግባር እዩ ክብላ እተን ሚኒስትር ዴኤታ ረድአን ክብል ጸብጻብ ሪፖርተርና ተስሊም መሐመድ ኣመላኺቱላ ተወከልቲ መዳርግቲ ኣካላት አጀንዳኦም በብኽፋሉ ይውድቡ ከም ዘለዉ ሃገራዊ ኮሚሽን ዘተገሊጹላ እቲ ኮሚሽን ኣብ ኣዲስ አበባ ዘተግብሮ ዘሎ አጀንዳ ናይ ምትእኽኻብ መድረኽ ዘተሻውዓይ መዓልቱ ሒዙላ ተወከልቲ ዝተፈላለዩ ክፋላት ማሕበረሰብ ተወከልቲ ሰለስቲኦም ኣካላት መንግስቲ ተወከልቲ ማሕበራትን ትካላትን ተወከልቲ ፓርቲታት ፖለቲካን ጽዕንቶ ፈጠርቲ ውልቀ ሰባትን ኣብ 5 ጉጅለታት ብምምዳብ ኣብ ዝሓለፉ መዓልታት አጀንዳኦም ኣመዝጊቦም እዮም ካብ 5 መዳርግቲ ኣካላት ዝተሓረዩ ተወከልቲ ድማ ኣብ ቅድሚ ሰዓት ዝተኣከቡ አጀንዳታት ህጹጽ ኣድላይን ወካሊን ብምባል ኣብ 3 ከም ዝመደብዎም ተሓቢሩላ ብምትሕብባርን ንቕሓትን እንተሰሪሕና ዝማዕበለቲ ኢትዮጵያ ኣብ ቀረባ እዋን ክንርኢና ክብላ ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሰኒ ገሊፀን ቀዳማይ ምዕራፍ መዛዘሚ ኣፈጻጽማ ካልኣይ ምዕራፍ ቀጻሊ ኣንፈትን ጠመተ ዝገበረ ኣብ 117 ከተማታት ዝተግበር መርሃ ግብሪ ምስፍሕፋሕ ከተማታት ዝጠመተ መድረኽ ዘተ ኣብ ከተማ ጅግጅጋ ይሳለጥ ኣሎ እተን ሚኒስትር ካብ 2018 ኣቆጻጽራ ኣውሮፓ ጀሚሩ ኣብ 117 ከተማታት ዝተግበር ዘሎ መርሃ ግብሪ ትካላውን ምስፍሕፋሕ መሰረተ ልምዓትን ከተማታት $859 ሚልዮን ኣሜሪካ ከም ዝተሰልዐሉ ኣረድአን ዕላማቲ መርሃ ግብሪ ንምዕዋት ኣብ ዝዕመም ዘሎ መደባት 2599 ኪሎ ሜትሮ ብምንጻፍ እምንን ጸጸርን ከም ዝተሃነጸውን ሓቢረን ልዕሊ 1116 ንደኣንቲ ዝኾኑ ሼዳትን ማእኸላት ዕዳጋን እውን ከም ዝተሃነጹ ተን ሚኒስትር ተዛሪበን ጃፓን ነበር ተዋጋእቲ መልስካ ኣብ ንምጥያሽ ልዕሊ $6 ሚልዮን ሓገዝ ገይራ መንግስቲ ጃፓን ኢትዮጵያን ዘካይዶ ነበር ተዋጋእቲ ዕጥቂ ምፍታሕን መልስካ ምጥያሽን ተግባር ልዕሊ $6 ሚልዮን ሓገዝ ገይሩ እቲ ሓገዝ ኮሚሽን ሃገራዊ ተሃድሶ ነበር ዕጡቃት ዕጥቂ ምፍታሕ ሓዊሱ መልስካ ምስ ምጥያሽ ተተሓሒዙ ንዝውግኖም ተግባራት መፈጸሚ ከም ዝውዕል ተገሊጹ ኮሚሽን ሃገራዊ ተሃድሶ ኣብ ኢትዮጵያ 8 ክልላት ነበር ዕጡቃት ዕጥቂ ምፍታሕን መልስካ ምጥያሽን ስራሕ ከም ዝገብር ምግላጹ ሓበሬታ ሚኒስቴር ገንዘብ ኣመላኺቱላ
بكتافنو كاب تلفزيون إثيوبيا مكتتال زيناوي مسنادو مع زينا ITV تقرنياكم تركبوا كبرات تخطاتل تمرسكم سلت تكتاتلونا نمسكنكم حزون مسانا صنحو حزد ما بزرزر نابز حرنا يوم زيناتات كنسجرينا كيدي متخخاب زعباز سمعهم سمعت حيزوم الكمسوع عدل فترة مخانو تساتفتي قليصهم زي حاشيتن حبراويتن هاجر نقصالي مرأي أجندا متخخاب تمخكر تسفاز ترأيلو مخانو ونت زاريبو مالو ملو قرماي الزراريبو مالو أجندة ما سواسو أنا كتبت بلاي ناقينيوت متأخخاب أجندة أنا كاب استتصبحوا العلي رخيبيو أوشت هاجرنا زلو بزحت سجمات بتزاتفتي ستدا حسسولو بجلسنت زيجاتات زسمعهم سمعيت زجلسلون بجبو سجماتهم نكفتحلهم زحتتلو خيدي زلو هيدتو ملكام نو اتخيدي سنايو كابز حلف عرب جميرو أخيباتات إنها تخايدو يوم متيوم بفلاي زعبا مفلاي كابز جمر ننزه حد سب حسابو زقالت قالو زرزر زعباتات كل علو يوميلا زي تتصبخوهم حسابات كي ترفو تلعيلهم نابحدا أنفت متيوم بملكة عجندات تحيزهم التاوت نكخونو زسر حلو كنتات يزولو يا عجندا ما سباسب هيداتو كيدم تخاب زعبا بتعمل تبغيو أساتافايو حساباتي تقبلنا تيرخبون زبالة ما معرارين نتوهابه زخدنا اللو خيدي نيرو أبستفل عليه جوجلاز تخخبنا نابحادة نتتأمره لومي أبزلنا يونا يمود أخفال بس إحنا لنا በጣም ትልቅ ተስፋ ነው ያለኝ ብጣዕሚ ዓዊ ተስፋ ይዘለኒ ሓደ ዚን ሃገርና ቀሊል ዝበሃል ዕድል ኣይኮነን ኮሚሽን ዘተ ምጥያሹን አሳታፋይ ብዝኾነ መልክዑ ካብ ዝተፈላለዩ ቦታ ዝመጹ ማሕበረሰባት ትካላት አካቲቱ ሰባት ዝስምዑም ስምዒት አቅሪቦም እቲ ኮሚሽን እውን ነቲ ተቀቢሉ አጀንዳታት አኪቡ ንዝምልከቶ አካል አቅሪቡ ንቀጻሊ ዝሓሸት ሃገር ክንርኢ ተስፋ ኣለኒ ወደፊት የኢትዮጵያ ሰላም ንቀጻላይ ሰላም ልምዓት ኣብ መንጎ ህዝብታት ምትእምማን ንኽፍጠር ኢትዮጵያ ነቲ ሓደ ቀረባ ነቲ ሓደ ርሑቕ ዘይኮነትስ حبراو كبري هاجراو زعبا حاليو بحبر مخيرنا ناب حدا سمعيت زوسدنا مخانو إيه زعمن تلك سلام يطبق الله لعل سلام يتصبى مخنياتو بدحريت نبرو تأجماتنا حزلو تأجماتنا مفتوحة منتايو تباهيلو خام محبر السب أبا سيفيل يخونا بوليتيكا يلوون أم محبراو زنبرو تأجمات تزاري حميم إذا ما عبي سلام حدناتن كامتسيولة إمنة بيرا لهم إيه مككر ولا تجباراوينة إذا مخكرنا بتجبار أنت أتيو بتخكل هاجرنا سلام تخون كتعب تخل دم فساس تطويبل زقل الحبرات سبيلل كل أكل إذا مخكر أب مريت وريدو وتصيب نخامت كابوش تأخسر حلوام أنا زبل تعرفون إحنا زبل قبل بخلاتنا كغمات إجبا دحري سممع سلام بريتوريا جزياو من محدار كلل تجراي أب حلو أقرب لمود كتتل ناب مكاد بمئتاو دنيتات نكخللو كم استجبره بيروح رشاتا كلل أفليت لهم بيروح رشا كلل تجراي بتاع كلل شيفان دني نابزنا برون مملاس أم مئتاو زمت زلوا كرامات 30 مليون فلسي كتكل يومي لولو بريو برهانة توسخ حيزلهم شوفان دني ويدما أقرب كل التجراي كدمي 35 عامات كاب زنبرو تحتي 300 ناب 16 نت بشمونت 100 كم زعبي مرداتا بيرو حرشان هفت تفترون نتا كلل يحبر اذن تخونون دحر تزقات امكينات اب هفت دني لعل برست بصحو يبل بيرو حرشان هفت تفترون كلل تجراي تجراي بتخطاتالي لعل 35 عامات بزغور قالسي لمعت قالسي هفت فترو ملمع قالسي شفان تفطر هابتي تجراي ويكع شفان ديال لمعتنا تجراي ناب 16 نت شومونتا كعب خيلي تخوينات بتفطرو ነገር كله ኣብ ትግራይ ዝነበረ ደነታት ብዛዕባ መልክዕ ከቢድ ዕንወት ከም ዝወጽሖ ገሊጽ ኣለኹ ሞንተ ህዚ ኣምንታይ ደረጃ ኣሎ ኣብ ዝርዝር ጽንዓት እንሄ ኣይተረጋገጸን ገና እዩ እዚ ንቐጻሊ ዝግለጽ ይኸውን سويلكا تعنوت جن زنورنا دنتات 8 من طرح خيكونس بزعب ملكو عني زنور المصقف اقرابات كم زلو عنيهم دحر سممع سلام بريتوريا
ጊዜያዊ ምምሕዳር ክልል ትግራይ ኣብ ሓለዋ ኣግራብ ልሙድ ክትትል ናብ ምክያድ ከም ዝኣተወ ዳይሬክተር ልምዓት ተፋሰስ ቢሮ ሕርሻን ሃፍቲ ተፈጥሮን ኣይተ ደስታ ገብረስላሴ የረዱ ካብ ጽባሕቲ ናይ ውዕል ፕሪቶሪያ ጀሚሩ ብቐጥታ እቲ ዝነበረ ሃፍቲ ደንን ዝነበረ ሃፍቲ ፍጥሮን ህዝቢ ብጣዕሚ ዝሓዝን በቲ ዝበፅሐ ጉድኣት ቅድሚ ኩሉ ቅድሚ መንግስቲ ብቐረባ እቲ ሃፍቲ ናይ መንግስቲ ናይ ህዝቢ ስለ ዝኾነ በብኸባቢ ዝነበረ ደንን ብምዕናው ኣዝዩ ሓዚኑ ጥራሕ ግን ኣይኮነን መንግስቲ ሓደ ሜላ ክፈጥር መንግስቲ ክድግፎ ዘሎ ክነድሕን ተናእሰ ኣብ ዘሎ ጠጠው ክነብሎ ብዝተፈላለየ መንገዲ ኣቤቱታታት ናይ ህዝቢ ኣቤቱታታት መፂና እዩ ስለዚ ኣብዚ ካብቲ ናይ ህዝቢ ድሌት ተበጊስና ኣብ ብዙሓት መድረኻት ተመያይጥና ሓደ ኩሎም ዕንወት ዝበፅሖም ደንታትና ናብ ዝነበርዎ ንምምላስ ናይ መጀመርያ ናይ ምኽላል ስራሕቲ ክነካይድ ብርሰት ኣብ ዘለዎ ጠጠው ክብል ዘብርስ ኣካል ሕገወጥ ኣካል ናብ ሕጊ ክቐርብ ጠጠው ኢሉ ብርሰት ኣግራብ ከም ብሓድሽ ዝነበርና ሓለውቲ ደንታት ሓለውቲ ኣግራባት እውን ናብ ሓለዋኦም ክምለሱ ሓለዋ ተጠናኺሩ ክቕፅል ኬላታት ነዚ በዋናነት ዋላ ትብርሰት ኣባይታ ገና ከይተቆረፀ ኣባይታ እናሃለወ ትዘድሊ ስራሕቲ ክንሰርሕ ኣብ ህዝቢ እውን ሰፊሕ ናይ ምርዳእ መድረክ ተኻይዱ ናይ ኣፍልጦ ስራሕቲ ሰሪሕና ኢና ግን ከዓ ነዚ ደጋፊ ዝኾነ ኬላታት እውን ኣጣሽና ኣለና ብምኽንያት እቲ ዝበፅሐ ብርሰት ኣግራብ እቲ ዝነበረ ራሕሲ ስለ ዝነቅፅን ስለ ዝንክን ኣብ ስራሕቲ መስኖ ልዑል ጽልዋ ይሕድር ዝበሉ ኣይተ ደስታ ነዚ ንምክሓስ ድማ ተወሰኽቲ ናይ ማይ ምዕቋር ተግባራት ከም ዝውገኑ ኣብሪሆም ኣለዉ ብዋናነት ኣብዚ ህዝቢ እዩ ተዋሳይ ከምቲ ሓንቲ እውን ምግላፅ ዝመኮርክዎ ኣዝዩ ናይ ሃፍቲ ፍጥሮ ደኒ ብምብራሱ ኣዝዩ ተጎዳኢ እቲ በዓል ዋና ደኒ ዝኾነ ህዝቢ እዩ ትደኒ ስለ ዘሎ እዩ ፍልፍል ማያት ወሓስ ሩባታት ተፈጢሮም ሰፊሕ ናይ መስኖ ልምዓት ክፍጠር ዝኽኣለ ከም ቢሮ እውን ከም ቢሮ ሕርሻን ሃፍቲ ተፈጥሮን ምስ ማይ ሃፍቲ ተዋዲድና ምስ መዳርክቲ ካልኦት መዳርክቲ ኣካላት ተዋዲድና ብማሽነሪ ዝተሓገዘ ዝተፈላለዩ ማይ መኸዝን ስትራክቸራት ክንሰርሕ ትልሚ ሒዝና ንንቀሳቐስ ዘለና እዚ ብስፍሓት ክተኣታተ እዩ ኣብቲ ዝመጽእ ዘሎ ክራማት በብርኪ ሃገር ካልኣይ ምዕራፍ ወፍሪ ምትካል ፈልሲ ሓምለዋይ ዓሰር ክካየድ ትጽቢት ይግበር ኣብ ምእታው እቲ ዝመጽእ ዘሎ ክራማት ኣብ ዝጅመር ወፍሪ ምትካል ፈልሲ ኣስታት 32 ሚልዮን ፈልሲ ክትከል መደብ ተታሒዙ ኣሎ በቲ ዝትከል ፈልሲ ነቲ ኣብ ልዕሊ ሃፍቲ ተፈጥሮ ብፍላይ ድማ ኣብ ኣግራብ ዝበፅሐ ጉድኣት ንምሕዋይ ዝበረሱ ኣግራብ ንምትካን ሽፋን ደኒ ንምምላስን ናይ ባዕሉ ኣበርክቶ ክህልዎ ዝትከሉ ፈልስታት ክሳብ ዝጸድቁ ጥቡቕ ሓለዋን ዘይተቋረፀ ክንክንን ክግበረሎም ይግባእ ዜና ዕዳጋ ኣብ መንጎ ኢትዮጵያን ሪፐብሊክ ኮርያን ዘሎ ርክብ ብዝበለፀ ዘጠናኸረ ዑደት እናተገብረ ከም ዝኾነ ሚኒስትር ኢንዱስትሪ መላኩ ኣለበል ገሊፆም እቶም ሚኒስትር ኣብ ዝሃብዎ መብርሂ ናብ ኢትዮጵያ ብምምፃእ ብዓውዲ ማኑፋክቸሪንግ ኢንዱስትሪ መዋዕለ ንዋዮም ከፍስሱ ምስ ዝኽእሉ ሰብ ሃብቲ ሪፐብሊክ ኮርያ ልዝብ ከም ዝተገበረ ሓቢሮም ሰብ ሃብቲ ሪፐብሊክ ኮርያ ኣብ ኢትዮጵያ ብዓውዲ ዓለባ ሓፂነ መፂን ኣብ ምውሳኽ እታወት ቡንን ንምውፋር ድሌት ከም ዘለዎም ኣብሪሖም ዜና ውፃኢ ንደቡብ ኣፍሪቃ ን30 ዓመታት ዝመርሐ ሰልፊ ብሄራዊ ኮንግረስ ኣፍሪካ ANC ኣብታ ሃገር ኣብ ዝተኻየደ መረፃ ዝነበሮ ዓብላል ድምፂ ብምስኣኑ ስልጣን ክከፋፈል ምዃኑ ተገሊጹሎም ኣብ ታሪክ መረፃ ደቡብ ኣፍሪቃ ዝሓመቐ ውፅኢት ዘመዝገበ ፓርቲ ANC ውሁድ መንግስቲ ንክምስርት ከም ዝግደድ ተሓቢሩ እቲ ፓርቲ ውሁድ መንግስቲ ንምምስራት ዘኽእል ዝተፈላለዩ መማረፅታት ከም ዘለዎ ዋላት ተተገለጸ ጉዕዞ ፖለቲካ ሃገር ናብ ፍሕፍሕ ከእትዎ ከም ዝኽእል ተገሊጹሎም ንዝሓለፉ 30 ዓመታት ሒዝዎ ዝጸንሐ ተቐባልነት ዝሰኣነ ናሽናል ኮንግረስ ፓርቲ ቀንዲ መሰኣኒኡ ድማ ስራሕ ስእነት ዜጋታት ግዕዚናን ሕጊ ኣልቦነት ምብዛሕን ምዃኑ ቢቢሲ ጸብጺቡሎ
كبرات تختاتلتي زيناتاتنا قدمي مززامنا كندغنت بتاتنا كنزخاخركم ممحيشي آواج مرج مزغبا بارتات بوليتيكان سنة مقبار مرجان إثيوبيا صديقو برسة أقراب من كل خال تقاريس وزنبرا حلوة دنتات كم تجمرة بيرو حرشا كل التقرى فليت اللعب ندبوب أفريقيا عن 3 عامات زمرح سلفي بهراو كونغرس أفريقيا ANC أبتها قراب استخيد مرز أزنبرو عبلال دمسي بمسانو سلطان كفافل مقانو تقليسو زين غابزي تفسيمو جيتا تشالو من السماء استوديو مساخم نيرا ببزلخم وسلام نكتخون دما تمنيتايو